ምሉእ መዓልቲ ምስ ኣቦኡ ሕርሻ እናሰርሐ ድሕሪ ምውዓሉ ንኸዕርፍ ደኺምዎ ንገዛ ክኣቱ ክምኩር እንከሎ ኣዲኡ ኣብ ቀረባ ግዜ ገዛ ስለ ዝኮስተረት ጥራይ ንኽኣቲ ስለ ዘይፈቐደሉ ጂም ብጣዕሚ ሓሪቑ ነይሩ። እንተኾነ ግን ነዲኡ ዋላ ሓንቲ ቃል ኣይተዛረባን። ኣብ ክንድኡ ናብቲ ዝሰርሐሉ ዝነበረ በረኻ ፈረሱ እናጋለበ ምምላስ ይመርጽ። እዝን ካሊእ እናተወሰኾ ድማ ጂም ምስ ስድርኡ ኣብዚ ሕርሻ ዝነበሩ ህይወት ካብ መዓልቲ ናብ መዓልቲ ዝበለጸ እናጸልኦ ይመጽእ። ህይወት ከምዚ ኢላ እንድሕር ደኣ ቀጺላ ነቦኡ መዓልቲ ካብ መዓልቲ ብተደጋጋሚ ሕርሻ እናሓገዘ ደይ ምንባር ካሊእ ነገር ንኽገብር ዕድል እንከይረኸበ ህይወት ክተምልጠኒ እያ ኢሉ እዩ ዝሰግእ። እንተቦይ ገይርዎኔ ስለ ዝኮስተረቶ ጥራይ ገዛ ክኣቱ ዘይትፈቕደለይ ሰበይቲ ተመርዐ ከም ኣቦይ ብዘይ ዕረፍቲ ኣብ ሕርሻ እናሰራሕኩ እየ ክመውት ኢሉ መጻኢኡ ምንም ጽቡቕ ክኸውን ከም ዘይክእል እናማረረ ይጸንሕ። ስድርኡ ገዲፉ ካብ ዓዱ ብምጥፋእ ማንም ዝፈልጦ ሰብ ናብ ዘይብላ ከተማ ከይዱ ሓድሽ ህይወት ክጅምር እናሓሰበ ዝነበረሉ ሰዓት ግን እቶም ክልተ ዝፈትዮም ናይ ቀረባ ኣዕሩኽቱ ይመጹ። ናብ ውትድርና ከይድና ናይ ጅግንነት ታሪኽ ኣጽሒፍና ንኹሉ ሰብ ካብ ታራ ሓረስቶት ንላዕሊ ምዃንና ክነመስክር ኣለና ኢሎም ድማ ናብ ርእሱ ሓንቲ ሓሳብ የምጽሉ። ሕጂ ናይ ቁልዕነት ግዜኦም ወዲኦም ሰብኡት ስለ ዝቕየሩ ኣለዉ እታ ሰብእነቶም ግድን ኣብ ዓውደ ኲናት ክፍትንዋ ከም ዘለዎም ኮይኑ ይስምዖም። ብሓቂ ግን ዓውደ ኲናት ከምቲ ዝተጸበይዎ ኣይጸንሖምን። እናሰሓቑን ተሃንጥዮምን ከም ዘይኣተይዎ ድማ እናበኸዩን እናጸለዩን ንባዕሉ ናይ ምምላስ ዕድል ዝነበሮም ውሱናት እዮም። እቲ ምሸት ንሱ ድማ ጂም ንገዛ ክምለስ እንከሎ ናብ ኣቦኡ ይኸይድ እሞ ወታደር ኮይኑ ናብ ኲናት ንክኸይድ ነቦኡ ፍቓድ ይሓቶ። ኣቦኡ ግን ከመይ ኢሉ ናብ ኲናት ክኸይድ እየ እናበሎ ስቕ ኢሉ ክርኢ ይኽእል። እቲ ኣብ ሕርሻ ዘሎ ስራሕ በይኑ ክውድኦ ዘይኽእልን ብጣዕሚ ብዙሕን ምዃኑ ጥራይ ዘይኮነስ ኣብ ኲናት ዘሎ መከራን ክፋእን ብደንቢ ገይሩ እናፈለጠ ሓደ ወዱ ክሰድድ ስለ ዘይኽእል እዩ። ምሽክናይ ጂም ግን ናይ ኣቦኡ ሓልየትን ምኽርን ብጽቡቕ መንገዲ ኣይተቐበሎን። ናይ ሕርሻ ስራሕ በይንኻ ንኸይትሰርሕ ጥራሕ ዲኻ ክተጽንሐኒ ትምኩር ኣለኻ ኢሉ ድማ ተባኢስዎ ንገዝኡ ይኣቲ። እቲ ምሸት ንሱ እውን ጂም ተጠንቂቑ ነቦኡ ናይ ስንብት ደብዳቤ ይጽሕፈሉ እሞ ኣብ መተርኣሱ ኣቕሚጥዋ ምስቶም ካልኦት ኣዕሩኽቱ ናብ ውትድርና ንክኸይድ ይዳለ። ኣቦኡ ግን ሓሳብ ወዱ ፈጺሙ ኣይጠፍኦን። ክኸይድ እንትብል ድማ ብኣፍ ደገ ይመጽእ እሞ ኣብ መንገዱ ጠጠው ይብል። ኣቦኡ ንጂም ደጊሙ ሓሳቡ ክቐይሮ ብዙሓት ዘረባታት ይዛረቦ። ጂም ግን ኦሮማይ ወሲኑ ስለ ዝነበረ ነቦኡ ክምልሰሉ ኣይደለየን። ርእሱ ኣድኒኑ ድማ ስቕ ይብል። ኣቦኡ ንጂም ኣብዚ ሰዓት ወዱ ንድሕሪት ከም ዘይምለስ ስለ ዝተረድኦ ናይ ስንብት ውህብቶ ክትኮኖ እታ ዝፈትያ ሽጋራ መትከኺት ሻምበቆ ይህቦ። ከምዚ ኢሉ ውትድርና ይጽንበር እሞ ንዝተወሰኑ ኣዋርሕ እናሰልጠነ ድሕሪ ምጽናሕ ምስቶም ክልተ ዝፈትዮም ኣዕሩኽቱ ናብ ናይ ኣውሮፓ ምክልኻል ግንባር ይስደድ። መጀመርያኡ ክበጽሑ እንከለዉ እቲ ኩሉ ግዜ ተጨናኒቑ ዝነበረ ናይ ውቑዓት መሐከሚ ቦታን ካብ ሰዓት ናብ ሰዓት እናወሰኸ ዝመጽእ ነበረ ቁጽሪ መቓብርን ክርኢ እንከሎ ጂም ኲናት ፈጺሙ ከምቲ ዝሓሰቦ ከም ዘይኮነ ይርድኦ። ድሕሪ እዚ ጂም ዝነበረ ኣሃዱ ንቕድሚት ንኽትኣትን ካብ ካሊእ ኣሃዱ ድፋዕ ንኽትርከብን ይንገራ። እቲ ጭቃ እናረገጹ ንውሽጢ ክኣትዩ እንከለዉ ብሓደ ገጹ ይፈርሑ፣ ብሓደ ገጹ ድማ ይህንጠዩ። እቲ ጉዕዞ ነዊሕ ኮይኑ ኣብ ድፋዖም ክበጽሑ እንከለዉ ምሸት ኮይኑ እዩ ነይሩ። እቶም ነባራት ተጋደልቲ ቦትኦም በበይ ገጽ ምዃኑ የመላኽትዎም እሞ ጂምን እቶም ክልተ ኣዕሩኽቱን ናብ ቦትኦም ተጸጊዖም ንኸዕርፉ ዕድል እንከይረኸቡ ሓደ ነባር ተጋዳላይ ይመጽእ እሞ ካብቶም ናይ ጀርመናውያን ድፋዕ ሓጹር ሰሪቕና ንኽንመጽእ ዝተወሰኑ ወታደራት ስደዱለይ ኢሉ ነቶም ኣዘዝቲ ይሓትት። ጂም ምንም ፍርሓት እንከይተሰምዖ ብፍቓዱ ኢዱ የውጽእ እሞ እቶም ክልተ ኣዕሩኽቱን ከምኦም ዝበለ ሓድሽ ተጋዳላይን ሒዞም እቲ ልኡኽቶ ይቕበልዎ። ቅድሚ ካብ ድፋዖም ምውጽኦም እቲ ዝምርሖም ነበረ ነባር ተጋዳላይ ህይወት ናይ ምትራፍ ዕድሎም ንኽውስኸሎም ኩሉ ዝነበሮ ተመክሮ ይነግሮም። ብዙሕ እንከይጸንሑ እቲ ነባር ተጋዳላይ እናመርሖም ናብቲ ናይ ጀርመን ድፋዕ ይጽግዑ እሞ እቲ ዝደልይዎ ንብረት ምስራቕ ይጅምሩ። ጂም ምስ ኣቦኡ ብዙሕ ግዜ ናብ ሃደና ይኸይድ ስለ ዝነበረ ምስቲ ነባር ተጋዳላይ ምክልኻልን ዋርድያን ኮይኑ እናሓለየ ይጸንሕ። ኣብቲ ሰዓት ንሱ ግን ሓደ ካብቶም ብድሕሪቱ ዝነበሩ ሓደሽቲ ተጋደልቲ ብፍርሕን ጭንቅን ተሳዒሩ ንእሽተይ ድምጺ ይፈጥር። ኣብቲ ናይ ጀርመን ድፋዕ ድማ ናይ ዓውደ ኲናት መብራህቲ ንሰማይ ይትኮስ። ከምቲ ነባር ተጋዳላይ ኢልዎም ዝነበረ ምንም እንከይተንቀሳቐሱ ጠጠው ኢሎም እተን መብራህቲ ክሳብ ተቓጺለን ዝጠፍኣ ይጽበዩ እሞ ስርሖም ይቕጽሉ። ምንም እንከይደንጎዩ እቶም ጀርመናውያን ጸላእቶም ንፈተሻን መፈራርሕን ተኸታታሊ ጥይት ክትኩሱ እንከለዉ እቶም ሓደሽቲ ተጋደልቲ ተደናጊጾም ናብ መሬት ይድቅሱ። ንፈተሻ ዝትኮስ ጥይት ምዃኑ ይነግሮም እሞ ተሲኦም ስርሖም ክቕጽሉ እንከለዉ ብርሕቀት ክልተ ዘይተፈለጡ ሰባት ናብኦም ከም ዝመጹ ኣለዉ ጂም ይርኢ። ጂም ተደናጊጹ እንታይ ክገብር ከም ዘለዎ ነቲ ነባር ተጋዳላይ ይሓቶ እሞ ኣብዚ ምስጢራዊ ልእኽቶኦም እንድሕር ደኣ ጥይት ተኩሶም ቦትኦም ክኽሸፍ እዩ። እቶም ኣብ ድፋዕ ዘለዉ ጸላእቶም ተኩሶም ድማ ቀትልዎም እዮም። እዚ ስለ ዝኾነ ድማ እታ መሳርሒኡ ቀስ ኣቢሎም መሬት የቕምጣ እሞ ካራ ካብ መዓንጥኡ ይመዝዝ። ኣብ ናይ መጀመርያ ልእኽትኡ ዝሳተፍ ነበረ ሓድሽ ተጋዳላይ ጂም እውን እቲ ነባር ተጋዳላይ ዝገብሮ ነበረ እናረኣየ መሳርሒኡ ኣቕሚጡ ንሱ እውን ካርኡ ካብ መዓንጥኡ የውጽእ። እቶም ክልተ ናይ ጀርመን ወታደራት ናብኦም ቀስ እናበሉ ክቐርቡ እንከለዉ እቲ ነባር ተጋዳላይ ብኢዱ እናቖጸረ ይጸንሕ። ኣብ መጠረሻ ምቑጻር ክውድእ እንከሎ ጂም ኩሉ ፍርሓቱን ድንጋጽኡን ንድሕሪት ኣትሪፉ ነቶም ጀርመናውያን ከጥቅዕ ዘሊሉ ይትስእ። እቲ ንዑ ዝበኣሶ ነበረ ጀርመናዊ ወታደር እውን ከምኡ ዝበለ ሓድሽ ወታደር እዩ ነይሩ። ንምብኣስ ምንም ድሌት ኣይነበሮን። ሃዲሙ ናብቲ ናይ ጀርመናውያን ድፋዕ ክምለስ ጥራሕ እዩ ዝሞክር ነይሩ። ኣብ መጠረሻ ጂም ካርኡ ኣልዒሉ ነቲ ጀርመናዊ ክሓርዶ እንትዳለ ኣብ ናይ መጀመርያ መዓልትኡ ጥራይ ከምዚ ዝበለ ጨካን ተግባር ክገብር ስለ ዝተስኣኖ ንኽሰዶ ይውስን። እቲ ጀርመናዊ ወታደር እታ ዕድል ተጠቒሙ እናጎየየ ናብ ድፍዑ ተመሊሱ ይኣቱ እሞ እቶም ኣብ ድፋዕ ዝነበሩ ጀርመናውያን ብጾቱ ጸላእቶም ከም ዝመጹ ንኽነግር እናጎየየ ይኸይድ። እቲ ነባር ተጋዳላይ ጂም ሓደ ጸላኢ ከም ዝሰደደ ክፈልጥ እንከሎ ይደናገጽ እሞ ንኹላቶም ብፍጥነት ናብ ድፍዖም ንኽምለሱ ይእዝዞም። ግን ቀዲምዎም ክትስእ እንከሎ ካብ ጸላኢ ብዝተተኮሰ ጥይት ግንባሩ ተወቒዑ ይመውት። ኣብቲ ዝቕጽል ሰከንዳት ካብ ናይ ጀርመናውያን ድፋዕ ዝትኮስ ዝነበረ መትረየስ ዕረፍቲ ስኢንዎም ጂምን እቶም ክልተ ኣዕሩኽቱን እቲ ሳልሳዮም ሓድሽ ተጋዳላይን ናብ ድፋዖም ክምለሱ ምጉያይ ይጅምሩ። እቲ ዝምርሖም ነበረ ነባር ተጋዳላይ ድሕሪ ምሟቱ እቶም ተደናገጹ ሓደሽቲ ወታደራት ድንጋጸ ናብ ድፋዖም ምጉያይ ይጅምሩ። ንጂም ናብ ውትድርና ዘይንኸይድ ኢሉ ዘማኸሮ ናይ መጀመርያ ዓርኩ ኣብ ክሳዱ ይውቃዕ እሞ ኣብ ዝወደቐላ ይመውት። ጂም ናይ ቁልዕነት ዓርኩ ናብ መሬት እንትወድቕ እንትርኢ ንደትን ፍርሓትን ይተሓዋወሶ። ሓደ ዓርኩ ንድሕሪት ተመሊሱ ንኽጎይ ነጊሩ የልዕሎ እሞ ብዙሕ እንከይረሓቑ ኣብ ጥቖም ብዝተተኮሰት ቁምቡላ ንሱ እውን ይመውት። ጂም እዚ ኣጋጣሚ እዚ ፈጺሙ ኣይሓሰቦን። ኣብ ናይ መጀመርያ ናይ ገድሊ መዓልቱ ድማ እቶም ምስኡ ዝመጹ ኣዕሩኽቱን ናብ ልኡኽቶ ምስኡ ዝተሰደዱ ብጾቱን ኩሎም ሞይቶም በይኑ ይምለስ። እዚ ከይኣክል ግን ኩላቶም ዝሞቱሉ ምኽንያት ንሱ እዩ ነይሩ። ንሱ ነቲ ጀርመናዊ ወታደር ተዝቐትሎ ነይሩ እዞም ሞይቶም እኒአው ኩሎም ኣዕሩኽቱን ብጾቱን ፈጺሞም ኣይሞቱን። ዝቕጽል ንግሆ እቲ ልኡኽቶ ከመይ ኢሉ ከም ዝተወደአ ሪፖርት ንኽገብር ንሓላፊኡ ይስደድ። ጂም እቲ ልኡኽቶ ክበላሸ ዝኸኣለ ብሰንኩ ምዃኑ ዋላ እናፈለጠ እቲ ታሪኽ ምንም እንከይሓብአ እቲ ሓቂ ክዛረብ ይውስን። ግን እቲ ሓላፊኡ ናይ ጂም ለውህናን ግርህናን ሪኡ እቲ ሪፖርት ባዕሉ ቀይሩ ይጽሕፎ። ምኽንያቱ ጂም እንድሕር ደኣ ጥፍኣተኛ ምዃኑ ተፈሊጡ ከቢድ ወታደራዊ መቕጻዕቲ ክጽበዮ ይኽእል እዩ። ከምዚ ኢሉ ጂም ካብ ናይ ወታደራዊ መቕጻዕቲ ዋላ ይትረፍ ደኣ እምበር ካብቲ ብውሽጢ ዝርብሾ ዝነበረ ከቢድ ናይ ጣዕሳ ስምዒት ግን ክተርፍ ኣይከኣለን። ብዙሕ ሰበብ ዘይሓልፈላ ክፋል እቲ ድፋዕ ተቐርቂሩ እታ ኣቦኡ ቅድሚ ናብ ምግዳል ምምጽኡ ዝሃቦ ሽጋራ መስሓቢት ሻምባቆ ኢዱ ሒዙ ኩሉ ነገር ናብ ርእሱ እናተመለሰ ክትክዝ ይጅምር። ኣቦኡ ብዙሕ ግዜ ጠጠው ከብሎ እናሞከረ ጂም ጠንጢንዎ ናብ ውትድርና ምምጽኡ ልዕሊ ማንም ግዜ ከጣዕሶ ይጅምር። ለካ ኣቦይ እዚ ኩሉ ግዜ ከጠንቅቐኒ ዝሙክር ነበረ፣ ንዓይ ሓይሊ እዩ ኢሉ ድማ ክርድኦ ይጅምር። ግን ሕጂ ጣዕሳ ኣብ ምንም ኣየብጽሖን። ምኽንያቱ ካብ ውትድርና እንድሕር ደኣ ኣምሊጡ ኣብ ኲናት ሰዓት ዝወሃብ ዝነበረ መቕጻዕቲ ብጣዕሚ ከቢድ እዩ ነይሩ። ምንም መማረጺ ስለ ዘይብሉ እውን ካብ መዓልቲ ናብ መዓልቲ እቲ ዝገጥሞ ዘሎ መከራን ችግርን ተጻዊሩ ዘይምሕላፍ ካሊእ ክገብር ኣይክእልን። ግን ከዓ ክንዲ ዝኣክል መከራ ኣብ ናይ መጀመርያ መዓልቱ ተገጢምዎ ኣብዞም ዝቕጽሉ ዝተወሰኑ ግዜታት ክንደየናይ ዝኣክል ከቢድ መሰናኽል እዩ ዝጽበዮ ዘሎ። ቀትርን ለይትን ኣብቲ ድፋዕ ማይ ምቋሑ ክቕጽል እንከሎ ኣሕንቲ ጸግዒ ተጨቢጡ ክጽልል ይሞክር። ግን እዚ ኩሉ ማይ ዋላ እናፈሰሰ እቲ ውሽጢ ዝስምዖ ነበረ ጣዕሳን ቃንዛን ክሓጽወሉ ኣይኽእልን። ንነዋሕቲ ደቓይቕ እናሓሰበሉ ድሕሪ ምጽናሕ ስኑ ነኺሱ ካብ ኮፍ ዝበለሉ ይትስእ እሞ ናብቲ ኔት ዝበሃል ወዲ ይኸይድ። ለካ ሓደ ካብቶም ክልተ ትማሊ ምሸት ብሰንኩ ዝሞቱ ኣዕሩኽቱ ንእሽተይ ሓዉ ንኔት እዩ ነይሩ። ሕማቕ ስምዒት ስለ ዝተሰምዖ እውን ንኔት ሓዉ ብሰንኩ ከም ዝሞተ ብምንጋር ብተደጋጋሚ ይቅርታ ይሓቶ። ኔት ግን ኣብዚ ሰዓት ብሓዘን ሙሉእ ንሙሉእ ተዋሒጡ እዩ ዘሎ። ንጂም ይቅርታ ክብለሉ ዝኽእል መንገዲ ድማ ኣይነበሮን። ንብዓቱ ምስቲ ዝናብ ተሓዊሱ እናወረደ ጎረሮኡ ሕንቕንቕ እናበሎ ንጂም ክወቕዖ ካብ ኮፍ ዝበለሉ ይትስእ። ግን እቲ ድፍዖም ልዕሊ መጠን ሓጺር ስለ ዝነበረ እቲ ኣብ ጥቕኡ ኮፍ ኢሉ ዝነበረ ወታደር ኣረጋጊዑ ኮፍ የብሎ። ጂም ድማ ኣብቲ ናይ መጀመርያ መዓልቲ ከይተቐጥቀጠ ይተርፍ። ድሕሪ ዝተወሰኑ መዓልታት ኔት ምስ ካልኦት ወታደራት ካብ ናይ ጸላኢ ድፋዕ ሓንቲ መትረየስን እቶም ዝሕዝዋ ወታደራትን ማሪኽካ ንምምጻእ ይምረጽ። ጂም ንዝሓለፉ ጥፍኣታቱ ከከሓሕስ ዝደለየ ይመስል ምስ ኔት ናብቲ ልኡኽቶ ክኸይድ ከም ዝደሊ ነቲ ኣዛዚ ይነግሮ። እቲ ኣዛዚ ግን ኣብ መንጎኦም ዝነበረ ወጥሪ ብደንቢ ገይሩ ይፈልጦ እዩ። ግምጥል ኢሉ ንኔት እናጠመቶ ይጸንሕ እሞ ኔት እንድሕር ደኣ ሓጋዚ ተወሲኽናማ ኣይንጸልእን ኢሉ ይቕበሎ እሞ እቲ ርክቦም ካብቲ ግዜ እሱ ንደሓር ዝተፈለየ ክኸውን ይጅምር። ጸሓይ ጠሊቓ ክመሺ እንከሎ ልኡኽቶኦም ንምጅማር ይዳለዩ። እቲ ብዙሕ ተመክሮ ዝነበሮ ኣዛዚ ብዙሓት መምርሕታት የውጸሎም። ምንም ግዜ ንዘይምጥፋእ ድማ እናተሰሓቡ ናብ ናይ ጸላኢኦም ድፋዕ ምንቅስቓስ ይጅምሩ። እቶም መትረየስ ሒዞም ዝነበሩ ጀርመናውያን እናመጹ ዝሰምዕዎም እዩ ዝመስል። ዝረኣይዎ ነገር ዋላ እምበር ንመፈራርሒ ጥራይ ሱቕ ኢሎም ምትኳስ ይጅምሩ። ጂም እታ ሓዊ ትተፍእ ዝነበረት መትረየስ ብርሕቐት ክሪኣ እንከሎ ናብታ ኩሎም ብጾቱ ዝሞቱላ ናይ መጀመርያ ምሸቱ ዝተመለሰ ኮይኑ ይስምዖ። ኣብ ውሽጡ ክቆጻጸሮ ዘይኽእል ድንጋጸ ይስምዖ። እቲ ናይ ነዊሕ ግዜ ተመክሮ ዘለዎ ኣዛዚ ግን እዚ ብደንቢ ገይሩ የስተውዕል እሞ ንጂም እቲ ተወሰኑ ቃላት ነጊሩ ከረጋግዖ ይምኩር። ድሕሪ እዚ እናተፋሓኹ ናብቲ ናይ ጀርመናውያን መትረየስ ዝነበረሉ ቦታ ይቐርቡ እሞ እቲ ኣዛዚ ምልክት ክህቦም እንከሎ ዘሊሎም ናብቲ ናይ ጀርመናውያን ድፋዕ ይኣትዩ። እቶም ጀርመናውያን ተደናጊጾም ምንም እንከይገበሩ መብዛሕትኦም ይቕተሉ። ሓደ ጀርመናዊ ወታደር ድማ ይማርኹ። ንዕኡን ነታ ደልዮማ ዝመጹ መትረየስን ሒዞም ናብ ድፋዖም ክምለሱ ይጅምሩ። ዋላ ሓደ ሰብ እንከይተጎድኦም ናብ ድፋዖም ክምለሱ እንከለዉ ነቲ ምስታ መትረየስ ዝማረኽዎ ጀርመናዊ ወታደር ክምርምርዎ ይጅምሩ። ግን ብዘሕዝን መንገዲ ንሱ ሓድሽ ተጋዳላይ እዩ። ኣብቲ ድፋዕ ውሱናት መዓልታት ጥራይ ስለ ዘሕለፈ ንዕኦም ዝጠቅም ሓበሬታ ክህቦም ኣይኽእልን። እቲ ልኡኽቶኦም ካብ መትረየስ ንላዕሊ ዋላ ምንም ኣየትርፈሎም ደኣ እምበር ጂም ሳላ እታ ልኡኽቶ ንሳ ኣብ መንጎ እቶም ካልኦት ተጋደልቲ ብኽብርን ድፍረትን ዝፍለጥ ወታደር ክኸውን ይጅምር። ካብ ኩሉ ዝበለጸ ነገር ግን እቲ ቅድሚ መዓልታት ይጸልኦን ተናዲዱሉን ዝነበረ ኔት ምስ ጂም ዝነበሮ ርክብ ዝበለጸ እናኾነ እዩ። ድሕሪ ዝተወሰኑ ኣዋርሕ ጂምን ብጾቱን ካብ ምክልኻል ናብ ተጠባባቂ ሓይሊ ተቐይሮም ንድሕሪት ክወጹ ይዳለዩ። ግን ኣብታ ሰከንድ ንሳ ከቢድ ናይ ደብዳብ መጥቃዕቲ ይካየደሎም እሞ ሓደ ካብቶም ብጾቱ ኣብ ከብዱ ተወቂዑ መሬት ይወድቕ። ጂም ብጣዕሚ ሓዚኑሉ ቁስሉ ክኣስረሉ ይምኩር። ናብ ሕክምና ተሸኪሙ ክወስዶ እንትዳለ ግን እቲ ኣዛዚኡ ይመጽእ እሞ ኣይትድከም፣ እዚ ከቢድ ቁስሊ እዩ እኔ፣ ውዒሉ ሓዲሩ ምሟቱ ኣይተርፎን፣ ንባዕልኻ ኢኻ ተድክም ኣለኻ ኢሉ ይመኽሮ። ንመዓልታት እንከይዛረቦ ስቕ ኢሉ ዝቐነየ ኔት እንከይተረፈ ክመውት እዩ፣ ናብ ሕክምና ክትወስዶ ብምምኳር ክተቐንዝዮ ኢኻ እምበር ምንም ኣይተድሕኖን ኢሉ ይመኽሮ። ህልኸኛ ጂም ግን ፈጺሙ ኣይሰምዖምን። ብህይወት ናይ ምትራፍ ዋላ ንእሽተይ ዕድል ተሃልያቶ ክምኩሮ እየ ብምባል ተሸኪምዎ ክኸይድ ይዳለ። ናይ ጂም ህልኽ ርእዩ እቲ ኣዛዚ እውን ፍቓደኛ ይኸውን እሞ ሓደ ወታደር እናሓገዞ ናብቲ ውቑዓት ዝሕከሙሉ ቦታ ይወስዶ። ኣብኡ ክበጽሕ እንከሎ ግን ጂም እቲ ሕክምና ሓጋዚ ስኢኖም ብቓንዛ እናኣወዩ ዝሳቐዩ ዝነበሩ ወታደራት ከም ዝመልእዎ ይርኢ። ብጻዩ ብፍጥነት ክሕከም ተስፋ ብምግባር ናብ ሓንቲ ካብተን ነርስታት እናጎየ ይኸይድ እሞ ብጻዩ ኣበይ ከም ዘሎ ብኢዱ ብምጥቋም ቅልጡፍ ቀዳማይ ብርኪ ሕክምና ከም ዘድልዮ ይነግረን። ግን ልዕሊ መጠን ብዙሓት ተሓከምቲ ስለ ዝነበርወን ነቲ ብጻዩ ናብ ሓደ ቦታ ንኽጸግዖን ኮፍ ኢሉ ንኽጽበን ይነግርኦ። ጂም ካብ ነርሲ እዚ ዓይነት መልሲ ፈጺሙ ኣይተጸበየን። ከምዚ ዝበለ ከቢድ ዘረባ ከመይ ኢላ ተረጋጊዓ ትዛረበኒ ኢሉ ድማ ይግረም። ግን ቀትርን ለይትን ዘይቋረጽ ማዕበል ተሓከምቲ እናረኣየት ዝጸንሐት ነርሲ ክትጨናነቕ ኣይትኽእልን። ኣብዚ ብርኪ እዚ ንዓኣ ታራን ልሙድን ነገር እዩ ኮይኑ ዘሎ። ከም ልባ ተዝኸውን ነይሩ ኩሎም ተጎዲኦም ዘለዉ ወታደራት ክተድሕን ምደለየት። ግን ኲናት ከም ዝጸንሐካ እምበር ከም ልብኻ ኣይኸውንን። ኣብ መጠረሻ ዝተወሰነ ጽረ ቃንዛ ሂባ ምስኡ ኮፍ ኢሉ ንኽጽበ ትነግሮ እሞ ጂም እቲ ንነዊሕ ርሕቀት ተሸኪሙ ዘምጽኦ ዓርኩ እናሞቶ ዘይክርኢ ካሊእ ክገብር ኣይከኣለን። ንዝተወሰኑ መዓልታት ድሕሪ ምዕራፍ ጂም ናብ ካሊእ ድፋዕ ምስ ብጾቱ ተመሊሱ ይኣቲ። ኣብኡ ዝተወሰኑ መዓልታት ድሕሪ ምጽናሕ ግን ሓደ ንግሆ ተሲኦም ቁርሲ ንምብላዕ እናተዳለዩ እንከለዉ ካብ ድፋዖም ንእሽተይ ርሕቕ ኢልካ ዝመጽእ ናይ ኣውያት ድምጺ ይሰምዑ። ጂም ተደናጊጹ ተሲኡ ቅንዕ ኢሉ ይርኢ እሞ ሓደ ወታደር እግሩ ኣብቲ ቸርኮላታ ተጠማጢሙ ምትሳእ ተሳኢንዎ እናኣወየ ይሪኦ። ጂም ነቲ ወታደር ንምድሓን ክወጽእ ክዳሎ እንከሎ ግን እቲ ናይ ነዊሕ ግዜ ተመክሮ ዝነበሮ ኔት ጠጠው ንኸብል ይነግሮ። ምኽንያቱ ሕጂ ቀትሪ እዩ እኔ፣ ኔት እንድሕር ደኣ ወጺኡ ንሱ እውን ክቕተል እዩ። ንጂም ድማ ጀርመናውያን ነቲ ወታደር ንሱ ዘይቀተሉሉ ምኽንያት ንሕና ክነድሕኖ ኢልና ክንወጽእ እሞ ንሕና እውን ክቐትሉ ምእንቲ እዩ። ንዕኡ ዘይኮንካ ክተድሕን ትወጽእ ኣለኻስ ንባዕልኻ ክትቀትል ኢኻ ኢሉ ይነግሮ እሞ ጂም እቲ ምኽሪ ሰሚዑ ተመሊሱ ኮፍ ይብል። እቲ ወታደር ግን ምብካዩን ምእዋዩን ይቕጽል እሞ ግዜ በብሰከንድ ክሓልፍ እንከሎ ጂም ልዕሊ መጠን ይኸብዶ። ካብ ኮፍ ኢሉ እዚ ብኽያት እዚ ምስማዕ ንኡ ከድሕኖ እናሞከረ ምሟት ይመርጽ እሞ ንስድርኡ ዝጸሓፎ ኩሉ ደብዳቤታት ኣውጺኡ ንሓደ ብጻዩ ብምቕባል ጃኬቱ ገይሩ ክወጽእ ምድላይ ይጅምር። ግን ኔት ብዝመጺኡ እንከይተባህለ መጺኡ ሒዞ እሞ ዋላ ንእሽተይ ሓወይ ብሰንክኻ ይሙት ደኣ እምበር ንስኻ እናሞትካ ስቕ ኢለ ኣይርእን። ሕጂ እውን ኮፍ በል ይብለካ ኣለኹ ኢሉ ከፈራርሖ ይምኩር። ግን ጂም ፈጺሙ ኣይሰምዖን። ኔት ሕዚ እውን ክሰዶ ፍቓደኛ ስለ ዘይነበረ እቲ ሕጂ ዘእዊ ዘሎ ወታደር እቲ ዝሞተ ሓውካ ተዝኸውን ስቕ ዲኻ ክትብል ነይርካ ኢሉ ይሓቶ እሞ ኔት እዚ ክሰምዕ እንከሎ ንጂም ክሰዶ ይግደድ። ጂም እናጸለየ ካብቲ ድፋዕ ይወጽእ እሞ ቀስ ኢሉ ናብቲ ዘእዊ ነበረ ወታደር ምቕራብ ይጅምር። ዕድለኛ ኮይኑ ኣብቲ መዓልቲ ንሱ እቶም መንጎምን ኣብ መንጎ ጀርመናውያን ዝነበረ ክፍተት ብትኪ ተሸፊኑ ነይሩ። እቶም ኣብ ድፋዕ ኮይኖም ዝሕልዩ ነበሩ ጀርመናውያን ወታደራት እንከይረእይዎ ድማ ናብቲ እግሩ ተጎዲኡ ዝነበረ ወታደር ይቐርብ። ኣብ ትኽክለኛ ሰዓት ናብቲ ወታደር ዋላ ይብጻሕ ደኣ እምበር እቲ እግሩ ተኣሲሩ ዝነበረ ቸርኮላታ ክፈትሐሉ ክምኩር እንከሎ እቲ ወታደር ብቓንዛ ይሳቐ። እቲ ድምጺ ዝሰምዑ ጀርመናውያን ወታደራት እውን ዋላ ይርኣይዎም ንኸፈራርሕዎም ጥራይ ብዙሕ ዓይኒ ዕሙት ጥይት ምትኳስ ይጅምሩ። ግን ጂም ሕጂ ከምቲ ናይ ቀደም ኣይደናገጽን። ተረጋጊዑ እቲ ቸርኮላታ ምፍትሑ ይቕጽል እሞ ነቲ ወታደር ብማእገሩ ደጊፉ እናጎየ ናብ ድፍዑ ክምለስ ይጅምር። ኣብ መጠረሻ እቶም ጀርመናውያን ብተደጋጋሚ ዋላ ይተኩስሉ ደኣ እምበር ንሱን እቲ ዘድሓኖ ቆልዓን እንከይተጎድኡ ናብ ድፍዖም ይኣትዩ። ጂም እዚ ክገብር እንከሎ እቶም ኣብ ጎኑ ኮይኖም ዝዋግኡ ነበሩ ብጾቱ ልዕሊ መጠን ይሕጎሱ። እንድሕር ደኣ ንሶም እውን ኣብ ከቢድ ኩነታት ተጎዲኦም ከይፈርሐን ከይተደናገጸን ዘውጽኦም ብጻይ ከም ዘለዎም ብምፍላጥ ኣዝዮም ይሕበኑ። እቲ ኣዛዚ እውን ንጂም ንድፍረቱን ጅግንነቱን ኩሉ ግዜ ኣፍልጦ ክህቦ ይጅምር። ንጂም ልዕሊ ኩሉ ደስ ዝበሎ ግን እቲ ኩሉ ግዜ ዝጸልኦን ዝኹርየሉን ዝነበረ ኔት ጸባዩ ቀይረሉ ስለ ዝጀመረ እዩ። ምኽንያቱ ኣብዚ ሰዓት እዚ ኔት ንጂም ሙሉእ ንሙሉእ ይቕረ ገይሩሉ ነይሩ። ብዛዕባ ናይ ልቦም ከውግዑ ዝኽእሉ ናይ ቀረባ ኣዕሩኽቲ ድማ ይቕየሩ። ግን እዚ ኩሉ መከራ ምሕላፎም መጠረሻ ኣይኮነን፣ መጀመርያ እዩ ነይሩ። ሓደ ዕለት ኣብ ቅድሚ ድፋዖም ናብ ዝነበረት ንእሽተይ ድፋዕ ናይ ጀርመናውያን ዝመጽእ መጥቃዕቲ ኣቐዲሞም ንምፍላጥ እናሓለዩ ይጸንሑ። ኣብቲ ወቕቲ በረድ ብሓይሊ ይወርድ ስለ ዝነበረ ጂም በረድ ኣልዒሉ ንኔት ይወቕዖ እሞ ኔት ተገምጢሉ እናጠመቶ ድሕሪ ምጽናሕ እሱ እውን ኣልዒሉ በረድ ይወቕዖ። ንሰከንዳት ጥራይ ዋላ ይኹን ደኣ እምበር ኣብ ዓውደ ኲናት ከም ዘለዉን ነቶም ብድሕሪት ዘለዉ ብጾቶም ከጠንቅቑ ናብ ቅድሚት ከም ዝተሰደዱን ረሲዖሞ ከም ቆልዑት ብበረድ እናተደባረዩ ምጭዋት ይጅምሩ። ኔት በረድ ከምጽእ ካብ ድፉዕ ቅልቅል ክብል እንከሎ ግን ስናይፐር ዝተኮሳ ጥይት ኣብ ሄልሞንቱ ትወቅዕ። ኔት ዋላ ይሙት ደኣ እምበር እታ ጥይት ናብ ውንኦም ትመልሶም። ንደቓይቕ ዋላ ረሲዖሞ ይጽንሑ ደኣ እምበር ኣብ ዓውደ ኲናትን ኣብ ማእከል ድፋዕን ከም ዘለዉ ይርድኦም። እቲ ድንጋጽኦም ንሱ ገና እንከይወጸሎም ግን ናብ ኣንፈቶም ተተኲሱ እናፋጸየ ዝመጽእ ዝነበረ ናይ ሞርታር ድምጺ ይሰምዑ እሞ ተሲኦም ክጎዩ ይጅምሩ። ጂም ኣብቲ ሰዓት ንሱ ኣብ ኲናት ኮይንካ ምሕጓስን ምጭዋትን ምስሓቕን ዝበሃል ነገር ከም ዘየለ ይፈልጥ። ከምዚ ኢሉ ነዊሕ ግዜ ይሓልፍ። ሓደ መዓልቲ ግን ኣብ ቅድሚ ናይቶም ጀርመናውያን ድፋዕ ኣብ መሬት ወዲቓ ግን ድማ ዘይተተኮሰት ቁምቡላ ይርእዩ እሞ ድብርቶም ንምውጻእን ቁርብተይ ንምዝንጋዕን ኣብ ድፋዖም ኮይኖም እናጨመቱ ክትኩሱላ ይጅምሩ። ግን ብጣዕሚ ርሒቓ ስለ ዝነበረት ዝሞከሩ ዋላ ይሞክሩ ደኣ እምበር ክወቕዓ ዝኽእል ዋላ ሓደ ኣይነበረን። ግን ጂም ካብ ህጻንነቱ ጀሚሩ ምስ ኣቦኡ ኣብ ጫካ እናኸደ ይሃድን ስለ ዝነበረ ዕድል ንኽህቦ ይሓቶም። ኣብታ ናይ መጀመርያ ፈተንኡ ድማ ነታ ቁምቡላ ወቒዑ የፈንድኣ። እቶም ምሉእ ንግሆ እናሞከሩ ዘርፈዱ ብጾቱ ብኽእለቱ ብጣዕሚ ይድነቑ። ሰሓቖምን ታሕጓሶምን እንከይወድኡ ግን ካብ ጀርመናውያን ዝስደድ ዝነበረ ሓያልን ጽዑቕን ናይ ተኹሲ ድምጺ ይሰምዑ። እቶም ጀርመናውያን ብተጋጣሚ ብጣዕሚ ተናዲዶም ስለ ዝነበሩ ክከሓሕሱ ዝደልዩ ይመስሉ ቆጺሮም ክውድእዎ ዘይክእሉ ቁምቡላታት ኣብ ልዕሊ ጂምን ብጾቱን ከፍስሱሎም ይጅምሩ። እንታይ ከም ዝፍጠር ኣሎ ተረዲእዎም እናተጓየዩ ኣብቲ ድፋዕ ይጭበጡ እሞ ኣብ ውሽጢ ሰከንዳት እቲ ቁምቡላታት ከም በረድ ኣብ ድፋዖም ክዓልው ይጅምር። እቲ ደብዳብ እንከይተወድአ ግን ሓደ ካብቶም ብጾቶም ኣብ ውሽጢ እቲ ጭቃ ከም ዝተቐበረ ይርእዩ እሞ ክሕግዝዎ እናተጓየዩ ይኸዱ። እቶም ዝተረፉ እናኳዓቱ እንከለዉ ግን ጂም ባዴላ ንኸምጽእ ይሰድዎ እሞ ነቲ ብኹሉ ገጽ ዝዓልው ዝነበረ ፈንጂታት እናስሓተ ባዴላ ክእልሽ ኣብቲ ድፋዕ ምጉያይ ይጅምር። ድሕሪ ደቓይቕ እታ ባዴላ ረኺብዋ ናብ ብጾቱ እናጎየ ክምለስ እንትብል ግን ሓደ ወታደር ጠጠው የብሎ እሞ ንእሽተይ ሓዉ ኣብታ ቦታ ከም ዝተቐበረን ንምእላሽ ንኽሕግዞ እናበኸየ ይልምኖ እሞ ጂም ፍቓደኛ ኮይኑ ይተርፍ። እናኳዓተ ንንእሽተይ ሓዉ ንኸውጽእ ምስ ሓገዞ ግን እታ ባዴላ ሒዙ ናብቶም ካልኦት ብጾቱ እናጎየ ይኸይድ። ኣብኡ ክበጽሕ እንከሎ ግን ብዘሕዝን መንገዲ እቶም ካልኦት ብጾቱ ነቲ ወዲ ኩዒቶም ኣውጺኦሞ ይጸንሑ። ግን ብዘሕዝን መንገዲ ሞይቱ እዩ ጸኒሕዎም፣ ኣብ ሰዓቱ ኣይበጽሕሉን። ብሓዘንን ንዴትን ተመሊኡ ዝነበረ ኔት ናብ ጂም ይግምጠል እሞ ባዴላ ሒዝካ ንምምጻእ ክንድዚ ዝኣክል እንታይ ኣደንጉዩካ? ኣበይ ኢኻ ነይርካ? ኢሉ ክኹርየሉ ይጅምር። ጂም ክሕስ ኣይደለየን፣ ኩሉ ዝገጠሞ ብሓቂ ይናዘዝ። ኔት እዚ ክሰምዕ እንከሎ ግን ንዴቱ ልዕሊ ማንም ግዜ ይውስኽ እሞ ካብ ኮፍ ዝበለሉ ተሲኡ ንጂም ብክሳዱ ብምሕናቕ ኣብ ጎንኻ ንኣዋርሕ ዝተዋግአ ወታደር ገዲፍካ ኣብ መንገዲ ዝጸንሐካ ዘይትፈልጦ ሰብ ክትሕግዝ ከመይ ኢልካ ጠጠው ትብል ኢሉ ይሓቶ። ንጂም ንስኻ ኣምላኽ ኣይኮንካን፣ ኩሉ ሰብ ክተድሕን ኣይትኽእልን። እቶም ኣብ ቀረባኻ ዘለዉ ግን ንዓኻ እዮም ዝጽበዩ። ነቶም ኣብ ቀረባኻ ዘለዉ ጥራሕ ኢኻ ከተድሕን ዝግበኣካ ኢሉ ይኹርየሉ። ክልቲኦም ግን ባእሶም ክቕጽሉ እንከለዉ ኣብቲ መሬት ወዲቖም እናተገላበጡ እንከለዉ ኣዛዚኦም ይረኽቦም። ኣብ ዓውደ ኲናት ስለ ዝተባእሱ ድማ ወተሃደራዊ ቅጽዓት ይቕጽዑ። ናይ ሓደ ወርሒ ደመወዞም ኣይክወሃቦምን ን2 ሰሙን ዝኣክል ድማ ናይ ጉልበት ስራሕ ጥራሕ ክሰርሑ እዮም። ብሓዘን ተመሊኦም ባዴላ ኣልዒሎም ቅጽዓቶም ይጅምሩ። እናኳዓቱ እንከለዉ ግን ኣብ ኲናት ሰዓት ሓመድ ፈሪስዎ ተቐቢሩ ርኣያይ ስኢኑ ዝሞተ ወተሃደር ይረኽቡ። እዚ ክርእዩ እንከለዉ እቲ ንግሆ ዝሞተ ብጻዮም የስታውሱ። ብሓዘን ተመሊኦም ንምኹዓት ምንም ጉልበት ኣይተረፎምን። መሬት ኮፍ ኢሎም ንሰከንዳት ድሕሪ ምጽናሕ ወተሃደራት ኣይንኽእልን ወይ ድማ ደኺምና ናይ ምባል መሰል ስለ ዘይብሎም ተሲኦም ስርሖም ይቕጽሉ። ኣብዚ ሰዓት እዚ ጂም ኣብ ኲናት ልዕሊ ሓደ ዓመት ኣሕሊፉ እኒሀ። ካብ ሓድሽ ድማ ናብ ብዙሕ ልምድን ተመክሮን ዘለዎ ወታደር ተቐይሩ እኒሀ። ሓደ መዓልቲ እንከይተጸበዮ ካብ ገዝኡ ኣውስትራልያ ሓንቲ ደብዳቤ ትመጾ። እቲ ደብዳቤ ሓፍቱ እያ ጽሒፋቶ ነይራ። ጂም ናብ ውትድርና ድሕሪ ምምጽኡ ኣቦኦም ኣብቲ ሕርሻ በይኑ ንምስራሕ ብጣዕሚ ተቸጊሩ ከም ዝነበረን ሰንኪ እቲ ከቢድ ዘየቋርጽ ዝነበረ ስራሕ ሓሚሙ ቅድሚ ሓደ ወርሒ ከም ዝሞተን ትነግሮ። እዚ ጥራይ ዘይኮነስ ኣቦኡ ሓሚሙ ዓራት ካብ ዝድቅስ ክሳብ ዝመውት ናይ ጂም ሽም ብተደጋጋሚ ይጽዋዕ ከም ዝነበረ ትጽሕፈሉ። ጂም እዚ ከንብብ እንከሎ ልቡ ምሉእ ንምሉእ ይስበር። እናበኸየ እውን ኣቦኡ ንዕኡ ናብ ውትድርና ንዘይምስዳድ ማዕረ ክንደይ ከም ዝሞከረ የስታውስ። ጂም ናብ ውትድርና ካብ ዝመጽእ ጀሚሩ መዓልታዊ ኣብ ዝረኸባ ዕረፍቲ እታ ኣቦኡ ዝሃቦ ሽጋራ መስሓቢት ሻምባቆ ሒዙ ናብ ኲናት ብምምጽኡ እናተጣዕሰ ነቦኡ ይዝክሮ ነይሩ። እቲ ኲናት ምስ ተወድአ ብኣካል ንገዝኡ ተመሊሱ ነቦኡ ይቅርታ ንኽሓቶን እቲ ሕርሻ ተገዲሱ ንኽንከባኸቦን እዩ ሓሲቡ ነይሩ። ግን ብዘሕዝን መንገዲ ጂም ይትረፍ እዚ ኩሉ ክገብር ነቦኡ ይቅርታ ዝሓተላን ፍቕሩ ዝናዘዘላን ደብዳቤ ንኽጽሕፍ ዕድል እንከይረኸበ ከም ዝሞተ ትነግር ደብዳቤ ኣቐዲማ በጺሓቶ። ኣብታ ሰከንድ ንሳ ግን ጸላኢ ናብኦም ገጽ ይቐርብ ስለ ዝነበረ ናብ ምክልኻል ነጥቦም ንኽኸዱ ትእዝዝ ደወል ትውላዕ እሞ ሓዘኑ ኣውጺኡ ንብዓቱ ኣፍሲሱ ዘይወደአ ጂም እናጎየየ ብረቱ ኣልዒሉ ዓይኑ ሓሲሱ ኣብ ድፉዑ ክድቅስ ይግደድ። ኣብ ማእከል ዓውደ ኲናት ሓዘን ማንም ሰብ ብቐሊሉ ዘይረኽቦ ክባር ነገር እዩ። ኣብ ውሽጢ ሰከንዳት ድማ ብጣዕሚ ብዙሕ ቁጽሪ ዘለዎም ጀርመናውያን ናብ ናይ ጂም ድፋዕ እናጎየዩ ይመጹ። ጂም ናይ ኣቦኡ ምሟት ዝነበሮ ሓዘን ብጥይት ከውጽኦ ይጅምር። ሓንቲ ብዝተኮሰት ጥይት ሓደ ጸላኢ ይወድቕ ነይሩ። እቲ ጂምን ብጾቱን ሒዞሞ ነበሩ ድፋዕ ንምምንጣል እቶም ጸላእቲ ናይ ጋዝ ቦምባታት ናብ ድፋዖም ክትኩስሎም ይጅምሩ። ጂምን ብጾቱን እውን ናይ ጋዝ ማስክ ንምግባር ንደቓይቕ ንድሕሪት ክምለሱ ይግደዱ። ግን ኣብ ከይዲ ሓደ ካብቶም ኣብ ጎኑ ኮይኖም ዝዋግኡ ነበሩ ወታደራት ኣብ ድሕሪት ከም ዝተረፈ የስተውዕል። ምንም እንከይፈርሐ እናጎየ ናብቲ ጸላእቲ ዝተቖጻጸርዎ ድፋዕ ይምለስ እሞ እቲ ብጻዩ እግሩ ተወቒዑ ኣብኡ ደቂሱ ይጸንሖ። ንኽድግፎ ጉልበቱ ተጠቒሙ እናጎተተ ናብቲ ሓድሽ ድፋዖም ሒዝዎ ክኣቲ ክብል ግን እቲ ብጻዩ ብድሕሪት ይውቃዕ እሞ ናብ መሬት ይወድቕ። ጂም ደሙ ንኸይፈሶ ብኽልተ ኢዱ ደጊፉ ኣይዞኻ እናበለ እናበረታትዖ ይጸንሕ። እቲ ዝተወቕዐ ወታደር እውን ኣዒንቱ ብንብዓትን ፍርሓትን ተመሊኡ ንጂም ገዛይ ውሰደኒ፣ ገዛይ ክምለስ እየ ዝደሊ እናበሎ ትንፋሱ ትሓልፍ። ቅድሚ ኣዋርሕ ጥራይ ኣብ ሓደ ድፋዕ ከም ቆልዑት ብበረድ እናተዋቕዑ ይጫወቱ ነይሮም። ከዕርፉ እንከለዉ እውን ኲናት ምስ ተወድአ ናብ ናይ ኣቦኡ ንጂም ሕርሻ ተመሊስና ብሓደ ክንሰርሕ ኢና እናበሉ ይሓስቡ ነይሮም። ግን ጸሓይ ጠሊቓ ትወጽእ እንከላ ጂም እና ኔት ጥራሕ እዮም ተሪፎም። ቀስ ብቐስ እቶም ነባራት ብጾቶም እናሞቱን ብሓደሽቲ እናተተክኡን ግዜ ይሓልፍ። ጂም ምቑጻር ክጅምር እንከሎ ናብ ናይ ኣውሮፓ ግንባር ካብ ዝምደብ 773 መዓልቲ ኣቑጺሩ ነይሩ። እቲ ቀትሪ ንሱ ናብ ሓደ ከቢድ ግንባር ይውሰዱ እሞ ሓያልን ተኸታታልን መጥቃዕቲ ንኸብጽሑ ይንገሮም። እቲ ኣዛዚኦም ኣብ ላዕሊ ኮይኑ እንድሕር ደኣ ብድፍረት ጎይኹም ኣቲኹሞም እቶም ዝከላኸሉ ኣለዉ ፈሪሖም ኢዶም ክህቡ እዮም። እቲ ኲናት እውን ብሓንቲ ግዜ ክትውድእዎ ኢኹም፣ ገዛኹም ድማ ክትምለሱ ኢኹም ኢሉ ከበረታትዖም ይጅምር። ጂም ርእሱ ኣድኒኑ ስቕ ኢሉ እናሰምዐ ይጸንሕ። ኣብዚ ሰዓት ክቖጽሮ ካብ ዝኽእል ንላዕሊ ካብ ብዙሕ ኲናት እዩ ተሪፉ። እንድሕር ደኣ መራሕቲ ከምዚ ገይሮም ከበረታትዑኻ ሞኪሮም ድማ እቲ ናይ ጸላኢ ምክልኻል ብጣዕሚ እዩ ሓያል። ኣብዚ መጥቃዕቲ እውን ብዙሓት ወተሃደራት ክሞቱ እዮም ማለት ምዃኑ ብደንቢ ገይሩ ይፈልጥ እዩ። ግልጽ ኢሉ ናብ ኔት ይጥምት። 3 ዓመት ሙሉእ እናተዋግአ ድሕሪ ምጽናሕ ብጀካ ኔት ኣብ መንጎ እዞም ኩሎም ወተሃደራት ዝፈልጦ ዋላ ሓደ ሰብ ኣይነበሮን። ኔት እውን ግልጽ ኢሉ ክሪኦ እንከሎ ምንም ቃል ኣይተዛረቡን። ማንም ሰብ ዘይሰምዖ ንመጠረሻ ግዜ ከም ዝረኣዩ ተረዲእዎም ዝሰናበቱ ነበሩ እዩ ዝመስል። እታ ትቕጽል ሰከንድ መጥቃዕቲ ንኽጅምሩ ምልክት ይወሃቡ እሞ ብዘይካቶም መትረየስ ዝሓዙ ኩላቶም ንቕድሚት ይጎዩ። ብኹሉ ገጽ ይትኮስ ቁምቡላታት ብዝሓለፍካዮ ይዓሉ ነይሩ። ልቦም ብፍርሓት ዋላ ይመላእ ደኣ እምበር ዘይንቕድሚት ንድሕሪት መማረጺ ኣይነበረን። እቲ ርሕቐት 200 ሜትሮ ይመልእ ነይሩ። ግን እቲ ተኹሲ ልዕሊ መጠን ሓያል ስለ ዝነበረ ብህይወት ኣብ ናይ ጸላኢ ድፋዕ ክንበጽሕ ኢና ብዝብል ተስፋ ንቕድሚት ምጉያዮም ይቕጽሉ። ውሱናት ዋላ ይሞቱ፣ እቶም ዕድለኛታት ብህይወት ናብቲ ድፋዕ ይበጽሑ። ግን ከምቲ ኣዛዚኦም ዝበሎም እቶም ጀርመናውያን ኢዶም ኣይሃቡን። ኣብ ክንድኡ ተዳልዮም ዝጸንሑ ይመስሉ ብኸቢዱ ኢድ ንኢድ ባእሲ ይጅምሩ። ኣብ ውሽጢ እቲ ድፋዕ ዝካየድ ዝነበረ ኢድ ንኢድ ግጥም ንነዋሕቲ ሰዓታት እዩ ጸኒሑ። ኔት ኣብዚ ናይ 3 ዓመት ናይ ኲናት ጸንሒቱ ከምዚ ዝበለ ከቢድ ኲናት ርእዩ ኣይፈልጥን። ክንደይ ዝኣክል ግዜ ከም ዝወሰዶም ምንም ኣይፈልጡን። ግን ድሕሪ ብዙሕ መስዋእቲ እቲ ናይ ጀርመናውያን ቀዳማይ ናይ ምክልኻል ድፋዕ ይቆጻጸርዎ። ልዕሊ ፍርቂ እቶም ወተሃደራት ሞይቶም እዮም። ጂም እና ኔት ግን ብዕድል ተሪፎም ኣለዉ። ነቲ ኣዛዚኦም ስዒቦምዎ ኣብ ሓንቲ ጸግዒ ከዕርፉ ኮፍ ይብሉ። ግን መልእኽተኛ እናጎየየ ይስዕቦም እሞ ጸላኢ ተደናጊጹን ተዳኺሙን እንከሎ ንኸዕርፍ ግዜ ኣይተሃብዎ። እታ ንምክልኻል ኣዳልዮማ ዘለዉ ካልኣይቲ ድፋዕ እውን ብፍጥነት ተቖጻጸርዋ ዝብል መልእኽቲ። እቲ ኣዛዚ ብጣዕሚ ይሓዝን፣ ግን ድማ ወተሃደራቱ ንኸይደሃሉ ፍሽኽ ይብል እሞ እታ ካልኣይቲ ድፋዕ 50 ሜትሮ ኣይትመልእን። ንዓኣ ተቖጻጺርና ኩላና ገዛና ክንምለስ ኢና ኢሉ የበረታትዖም እሞ ንኽትስኡ ተዳልዮም ብሓደ ይስለፉ። ሓደ ወታደር ድሕሪ እቲ ሓደ እንትወድቕ እቶም ዝተረፉ ንቕድሚት ምጉያዮም ይቕጽሉ። ኔት ሓደ ወታደር ደፊእዎ ናብ መሬት እንትወድቕ ኣብ ቅድሚኡ ድማ ካልኣይቲ ፈንጂ ትትኮስ። ጂም ንኽሕግዞ እናጎየ ይኸይድ እሞ ተጎዲኡ ስለ ዝነበረ ካብቲ ዓውደ ኲናት ሒዝዎ ክወጽእ እንትሙኩር ንሱ እውን ማእገሩ ይውቃዕ። ኣብታ ሰዓት ንሳ ኔት እቲ ኲናት ክሳብ ዝውዳእ ኣብዚ ደቂስና ንጸበ፣ ንገዛና ክንምለሰላ ንኽእል ናይ መጠረሻ ዕድልና እዚኣ ጥራሕ እያ ኢሉ ይነግሮ። ጂም ምንም ኣይመለሰሉን። ኣብ ክንድኡ መስትያት ገይሩ እቲ ከባቢኦም ይፍትሾ እሞ እቶም ምስኦም ከጥቅዑ ካብ ድፋዕ ዝወጹ ወታደራት ኩላቶም ከም ዝኸዱ ይርድኦ። ሕጂ ኣብ ናይ ጸላኢ መሬት ብኹሉ ገጽ ጸላኢ ከቢብዎም ንበይኖም እዮም ተሪፎም ዘለዉ። ኔት ናብ ድፋዖም እናተፋሓኹ ንኽምለሱ ክሳብ ዝመሺ ንኽጽበዩ ይነግሮ። ግን ቁስሎም ልዕሊ መጠን ከቢድ ከም ዝነበረን ክሳብ ምሸት ከም ዘይጸንሑን ጂም ብደንቢ ገይሩ ይፈልጥ ነይሩ። ጂም ግን ብረቱ የልዕል እሞ ናብቶም ተሪፎም ዝነበሩ መትረየስን ካልኦት መሳርሕታትን ዝሓዙ ጀርመናውያን ወታደረ ነጻጺሩ ምትኳስ ይጅምር። ንኔት ዝኸፈለ ዋጋ ከፊሉ ንገዝኡ ብህይወት ከም ዝመልሶ ንባዕሉ ቃል ኣትዩ ነይሩ። ብድሕሪቶም ካሊእ መጥቃዕቲ ንምፍጻም ካልኦት ወታደራት እናጎዩ ክመጹ እንከለዉ ጂም እቲ ኣጋጣሚ ተጠቒሙ ንኔት ተሸኪምዎ ናብ ድፉዕ እናጎየ ይምለስ። ንዕኡ ክሕከመሉ ዝኽእል ቦታ ምስ ኣብጽሖ ግን ጂም ሕጂ እውን ናብቲ መጥቃዕቲ ክምለስ ደልዩኒ። ንመጠረሻ ግዜ ንኹሉ ዘጋጠሞን ንናይ ሓዊ ሞትን ይቅርታ ይሓቶ እሞ ተሲኡ ናብ ናይ ጸላኢኡ ድፋዕ ምጉያይ ይጅምር። ግን ኣብ መንገዲ ይውቃዕ። ኣብ መሬት ወዲቑ ብቓንዛ እናተሰቓየ ይጸንሕ። ሰማዒ ዘይብሉ ብዙሕ ደም እናፈሰሶ ውንኡ ክስሕት እንከሎ እውን ብዙሓት ትውስታታት ናብ ርእሱ ይምለስሉ። ኣቦኡ ናብ ኲናት ኣይትኺድ እንትብሎ፣ ኣዕሩኽቱ ንኺድ ኢሎም እንትልምንዎን ካልኦት ኣብ ኲናት ዘሕለፎም ጽቡቓትን መሕዘንትን ብታሕጓስ ዝተመልኡ ሰዓታትን ኣብ መጠረሻ እውን ብህይወት ንገዝኡ እናተመለሰ። ብዘሕዝን መንገዲ ጂም ምስቶም ካልኦት ዝሞቱ ብጾቱ ግዳይ ቀዳማይ ኲናት ዓለም ኮይኑ ይተርፍ። እቲ መጥቃዕቲ ብዕዉት መንገዲ ተወዲኡ ጂም ኣብ ሰዓቱ ብጾቱ ረኺቦሞ ናብ ሕክምና ተወሲዱ ብህይወት ዋላ ይትረፍ ደኣ እምበር ሰንኪ ናብ ኲናት ምኻዱ ክምልሶ ዘይኽእል ብዙሕ ነገር እዩ ከሲሩ። ኣብ ከይዲ ድማ ብዙሕ ነገር ኣትሪፉ። እምበኣር ካብ ናይ ሎማዓንቲ ልቢ ዝነክእ ፊልምና ብዙሕ ተማሂርኩምን ተዘናጊዕኹምን ክትኮኑ ተስፋ ይገብር። ብወገነይ ካብ 10 9 ሂበዮ ክሓልፍ እየ። ንስኹም ክንደይ ትህብዎ? ብዛዕባ እዚ ፊልምን ነቕርቦም ካልኦት ፊልምታትን ዘለኩም ሓሳብ ርእይቶ ምክፋል፣ ቻናልና ሳብስክራይብ፣ ቪድዮታትና ድማ ላይክ እና ሼር ብምግባር ናይ ወትሩ ግዜ ሓገዝኩም ኣይፈለየና። ንኹሎም ትጽሕፍዎም ኮመንታት ተዝምልስ ደስ ምበለኒ፣ ግን ብጣዕሚ ስለ ዝበዝሑ ኣለዉ በዚ ከመስግነኩም። ብኻልኦት ፊልምታት ደጊምና ክሳብ ንራኸብ ሰናይ ጽንሑ።